ንሓንቲ ቃል ኣብ ሓደ ዘረባ ክንደይ ግዜ ትደጋግማ? ሎማዓንቲ 15 ኮመን ወርድስ ሒዘልኩም መፂአ ኣለኹ። እዘን 15 ኮመን ወርድስ ንዐን ክተኪኤን ክኣትዋ ዝኽእላ ቃላት ድማ ክንርኢ ኢና። እዘን ተኪኤን ዝኣትዋ ቃላት ዘረባና ዝያዳ ነፀሮ ክገብርኦ ይኽእላን ዝያዳ ከተዓፃፅፋናን ድማ ይኽእላ። ከም ክኢላ ኮይና ክንዛረብ። ቅድሚ ናብ መደብና ምእታውና ሓፃር ሓበሬታ ኣላትኒ። ሃብተኣብ ኣካዳሚ ተኸታታሊ ክላስ ኣብ ዩትዩብ ጀሚሩ ኣሎ። እዚ ክላስ እዚ ካብ ቀዳማይ ደረጃ ጀሚሩ ክሳብ ሻድሻይ ደረጃ ለቨል ብለቨል እናገበረ ኢች ለቨል ዝተፈላለየ ቪድዮ ካብ ሰረት ጀሚሩ ክሳብ ሻድሻይ ወይ ኣድቫንስ ለቨል ከብፅሓና ዝኽእል ቪድዮታት ኣዳሊና ኣሎ። እዞም ቪድዮታት እዚኦም ድማ ኣብታ ጎኒ ሳብስክራይብ ጆይን ብምባል ወይ እውን ኣብታ ዲስክሪፕሽን ዘላ ሊንክ ብምጥዋቕ ክንረኽቦም ንኽእል። ሕጂ ናብ ክላስና ንመለስ። እዞም 15 ቃላት ንርአዮም። ቀዳመይቲ ቃል ጉድ። እዛ ጉድ ትብል ቃል ብብዝሒ ንጥቀመላ ኢና። How was your day? መዓልትኻ ከመይ ውዒሉ? ጉድ ንብል። How was the weather? ክሌማ ከመይ ውዒሉ? ጉድ። እዛ ጉድ ትብል ቃል ብብዝሒ ንደጋግማ እያ። ንዓ ዝኾና መተካእታ ግሬት፣ ኤክሰለንት ወይ ወንደርፉል ክንብል ንኽእል። ግሬት፣ ኤክሰለንት ወይ እውን ወንደርፉል። ግሬት ኣዝዩ ፅቡቕ ማለት እዩ። ኤክሰለንት ድማ ተመሳሳሊ ፅቡቕ ወይ እውን ንኡድ ክንብል ንጥቀመሉ። ወንደርፉል ድማ መስተንክር ወይ ደደንቕ ንምባል እዩ። ሰለስቲኡ ሓፈሻዊ እውን ፅቡቕ ክንብል ንጥቀመሉ ንኽእል። ንኣብነት ኣብዛ ኤግዛምፕል ንርአያ። The food at the new restaurant was good. The food at the new restaurant was good. ኣብቲ ሓድሽ ሬስቶራንት እቲ መግቢ ፅቡቕ ነይሩ ንምባል ተጠቒምናላ ኣለና። ብተመሳሳሊ ድማ the food at this new restaurant was great ክንብል ንኽእል። ብጣዕሚ ፅቡቕ ነይሩ። The food at this new restaurant was excellent ወይ እውን the food at this new restaurant was wonderful ክንብል ንኽእል። እዞም ሰለስተ ቃላት ብምጥቃም እንግሊሽና ዝያዳ ተዓፃፃፊ ክንገብሮ ንኽእል፣ ዝያዳ ትርጉም ዘለዎ እውን ክንህቦ ንኽእል። ካልኣይቲ ቃል ባድ። ባድ። ባድ ከማን ተመሳሳሊ ከም ጉድ ብብዝሒ ንጥቀመላ ኢና። ሕማቕ ማለት እዩ ድማ። ነዚኣ ተኪኤን ክኣትዋ ዝኽእላ ቃላት ቴሪብል፣ ኦፉል ወይ እውን ሆሪብል። ቴሪብል፣ ኦፉል ወይ እውን ሆሪብል። ቴሪብል ኣዝዩ ሕማቕ ማለት እዩ፣ ወይ ብጣዕሚ ሕማቕ ማለት እዩ። ሕጂ ካብ ባድ ዝያዳ ትተርር። ባድ ሕማቕ ጥራሕ ማለት እዩ። ቴሪብል ወይ ድማ ሆሪብል ተልና ግን ኣዝዩ ሕማቕ ማለት እዩ። ኦፉል እውን ተመሳሳሊ ሕማቕ ዝብል ትርጉም ኣለዎ። The weather today is bad. The weather today is bad. ሎሚ ክሌማ ሕማቕ ኣሎ ንኽንብል ንጥቀመላ። ወይ እውን the weather today is awful ክንብል ንኽእል። The weather today is terrible እውን ክንብል ንኽእል ኢና። ከምኡ ድማ the weather today is horrible ክንብል ንኽእል። Number 3, happy. ሃፒ ሓጎስ ማለት እዩ፣ ወይ ምሕጓስ። ንዐን ዝመስላ ቃላት ወይ ሲኖኒምስ ንብሎ delighted፣ joyful ወይ እውን cheerful። Delighted፣ joyful ወይ ከዓ cheerful። Delighted ድሱት ማለት እዩ፣ ወይ ባህ ደብል፣ ብሓፈሻ ሃፒ ወይ ምስ ምሕጓስ ትኸይድ እያ፣ ተመሳሳሊት ቃል እያ። ካልኣይ ጆይፉል፣ ቺርፉል እውን ተመሳሳሊ እዩ። ምሕጓስ ወይ ባህ ደብል ነገር ክንገልፅ ኢና ንጥቀመሉ። Joyful, cheerful and delighted. For example, she felt happy after receiving her promotion. She felt happy after receiving her promotion. ፕሮሞሽን ንብሎ ኣብ ስራሕ ዝኾነ ደረጃ ክንውስኽ ከለና እዩ። ስለዚ she was happy after receiving her promotion. ፕሮሞሽና ምስ ረኸበት ተሓጒሳ ንብል ኣለና። ተመሳሳሊ ድማ she felt joyful after receiving her promotion ክንብል ንኽእል። Joyful. She felt delighted እውን ክንብል ንኽእል ኢና። ልክዕ ከምኡ እውን she felt cheerful after receiving her promotion ክንብል ንኽእል። እዞም ሰለስተ ቃል ተኪእና ኣቲናዮም ኣብ ትርጉም ብዙሕ ለውጢ ኣይህቡናን እዮም። Number 4, sad. Sad. Sad ድማ ጉሂ ማለት እዩ። ንዓ ዝመስላ ቃላት unhappy፣ miserable ወይ ድማ gloomy። Unhappy፣ miserable ወይ እውን gloomy። ሰለስቲአን ተመሳሳሊ ትርጉም ኣለወን። Unhappy ዘይሕጉስ ማለት እዩ። Miserable ድማ ቁሩብ ተጋነነት ወይ ዝያዳ ትርር ዝበለት ቃል እኳ ተኾነት፣ ግን እዚኣ እውን ዘይሕጉስ ማለት እዩ። Gloomy ከማ ፅልምልም ዝበለ ወይ እውን ዘይሕጉስ ዝብል ትርጉም ኣለዎ። For example, he looked sad after receiving the bad news. He looked sad after receiving the bad news. ንሱ ጓሂ ተሰሚዕዎ ሕማቕ ዜና ምስ ተቐበለ። ተመሳሳሊ he looked miserable ክንብል ንኽእል፣ he looked unhappy ክንብል ንኽእል፣ he looked gloomy ክንብል ንኽእል after receiving the bad news. እቲ ዜና ምስ ተቐበሎስ ናይ ጓሂ ወይ ድማ ደይምሕጓስ ስምዒት ኣርእዩ ክንብል ንጥቀመሉ ኣለና ማለት እዩ። Word number 5, big. Big. Big ዓቢ ማለት እዩ። ንዓ ዝመስላ ቃላት ድማ large፣ huge ወይ እውን massive። Large, huge and massive። ሰለስቲአን እዘን ቃላት ቢግ ወይ ዓቢ ዝብል ትርጉም ኣለወን። ቁሩብ ትርር ዝብላ ሂውጅን ማሲቭን እየን። ኣዝዩ ዓቢ ወይ ኣዝዩ ገዚፍ ንምባል ንጥቀመለን። Example, they bought a big house. They bought a big house. ንሳቶም ዓቢ ገዛ ገዚኦም። ብተመሳሳሊ they bought a large house ክንብል ንኽእል፣ ወይ እውን they bought a massive house ክንብል ንኽእል። እዚ ፍልልይ ለውጢ የብሉን ኣብ ትርጉም። ኩሉ ገዚፍ ገዛ ገዚኦም ንምባል ንጥቀሞ ኣለና። Word number 6, small. Small. Small ንእሽተይ ማለት እዩ ወይ ደቂቕ። ንዓ ዝመስላ ቃላት ከዓ tiny, little and miniature. Tiny, little and miniature. ሰለስቲአን እዘን ቃላት ንእሽተይ ወይ ደቂቕ ንምባል ንጥቀመለን። For example, she got a small puppy. She got a small puppy. ንእሽተይ ኩርኩር ኣምፅያ። She got a small puppy. She got a tiny puppy እውን ክንብል ንኽእል ኢና። ደቂቕ ኩርኩር ወይ ንእሽተይ ኩርኩር ኣምፅያ ንኽንብል። ተመሳሳሊ she bought a miniature puppy ክንብል ንኽእል። ወይ እውን she bought a little puppy ክንብል ንኽእል። ብዝኾነ ኮይኑ ንእሽተይ ወይ ደቂቕ ኩርኩር ኣምፅያ ንምባል እዩ። Number 7, fast. Fast. Fast ቅልጡፍ ወይ ናህሪ ዘለዎ ማለት እዩ። ንዓ ዝመስላ ቃላት ድማ quick, rapid and speedy. Quick, rapid and speedy. Quick ልክዕ ከምኡ ናህሪ ዘለዎ ወይ ቅልጣፈ ዘለዎ እዩ። Rapid እውን ንሱ እዩ። Speedy ከዓ ናህሪ ወይ ፍጥነት ዝበዝሖ ማለት እዩ። ስለዚ ተመሳሳሊ ወይ ዳርጋ ሓደ ዓይነት ትርጉም ኣለዎ። ንኣብነት the train is very fast. The train is very fast. እታ ባቡር ብጣዕሚ ቅልጥፍቲ እያ ወይ ናህሪ ዘለዋ እያ ንብል ኣለና። ተመሳሳሊ ከዓ the train is very speedy ወይ እውን the train is very quick ክንብል ንኽእል ኢና። So ሰለስቲአን ናህሪ ወይ ቅልጣፈ ይገልፃ። Alright, word number 8, slow. Slow ድማ ዝሑል ማለት እዩ። ኣብ ናህሪ ክንዛረብ ከለና ዝኾነ ዝሑል ነገር slow ንብሎ። ንዓ ዝመስላ ቃላት ድማ sluggish, unhurried ወይ እውን gradual. Sluggish ማለት ከምዚ ፈዛዝ ወይ ላህመመም ዝብል ነገር sluggish ንብሎ። Gradual ድማ ዝኾነ ቀስ ብቐስ ዝንቀሳቐስ ነገር gradual ኢና ክንገልፆ ንኽእል ኢና። ስለዚ ምስ slow ተመሳሰልቲ እየን። ወይ እውን unhurried. Unhurried ድማ ዘይህውኽ ማለት እዩ። Hurry ተሃዋኺ። Unhurried ተልና ከዓ ዘይህወኽ ወይ ዘይህውኽ ንብል ኣለና። For example, his progress in learning a new language is slow. His progress in learning a new language is slow. ናቱ ምዕባለ ኣብ ሓድሽ ቋንቋ ምምሃር ዝሑል እዩ ንምባል ንጥቀመላ። ተመሳሳሊታ slow ግን ብ sluggish, gradual ወይ እውን unhurried ክንትክኣ ንኽእል ኢና። Number 9, smart. Smart. Smart በሊሕ ወይ ጎራሕ ክንብል ኢና ንጥቀመሉ። ተመሳሳሊ ምስኣ ዝኸዳ ቃላት ድማ intelligent, clever, brilliant ወላ እውን sharp. Intelligent በሊሕ ማለት እዩ ወይ እውን ብጣዕሚ ጎራሕ ሰብ። Clever ብፍልይ ዝበለ ናብ ጎራሕ ትቐርብ ብትግርኛ ክንትርጉማ ከለና ማለት እዩ። Brilliant ብጣዕሚ በሊሕ ወይ ብጣዕሚ ጎራሕ ዓይነት ሰብ brilliant ኢልና ንፅውዖ። Sharp ድማ ቃል ብቓላ በሊሕ ማለት እዩ። ስለዚ ኩለን እዘን ቃላት ከምዛ ዝረኣኹመን ዳርጋ ሓደ ዓይነት ትርጉም ኣለወን ወይ ብጣዕሚ ተመሳሳሊ ትርጉም ኣለወን። ሓንቲ example ንርአ። She is a smart student. She is a smart student. ንሳ በላሕ ተማሃሪት እያ ወይ ንሳ ጎራሕ ተማሃሪት እያ ክንብል። እዘን ኩለን ክንሪአን ዝፀናሕና ቃላት ድማ ኣብ ክንዲ እታ smart ተተኪአን ክኣትዋ ክእላ እየን። እዚኣ 5 ሰከንድ ክበኩም እየ፣ ንስኹም ድማ ፈትንዋ። ኣብታ smart ዘላታ intelligent, brilliant, sharp ወላ እውን clever እቲኹም ዓው ኢልኩም ክትብልዋ ፈትኑ። Okay, ፅቡቅ። Word number 10, difficult. Difficult. Difficult ማለት ዝኾነ ብርቱዕ ነገር እዩ difficult ንብሎ። ምስኣ ዝመሳሰላ ቃላት ድማ hard, challenging, tough. Hard ዝተፈላለየ ትርጉም ኣለዎ። ብርቱዕ ወይ ተሪር ክንብል ንጥቀመሉ ሓደ ካብቲ ትርጉም እዩ። Challenging እውን ተመሳሳሊ፣ በዳሂ ወይ ዝኾነ ክንገብሮ ብርትዕ ዝበለ ነገር challenging ንብሎ። Tough ንብላ እውን ቁሩብ ኣደማምፃኣ ፍልይ ትብል። Tough፣ OUGH እኳ ትፀሓፍ ተኾነ tough ነድምፃ። Tough ድማ ከምኡ ብርቱዕ ወይ ተሪር። ሓንቲ example ንርአ። This math problem is very difficult. This math problem is very difficult. እዛ ናይ ማትስ ሕቶ ብጣዕሚ ከባድ እያ ወይ ብርትዕቲ እያ ክንብል ኣለና። ብተመሳሳሊ ድማ ኣብ ክንዲ እታ difficult hard ክነእቱ ንኽእል፣ challenging ወላ እውን tough ክነእቱ ንኽእል። ሕጂ እውን 5 ሰከንድ ክበኩም እየ፣ ንስኹም ድማ ፈትንዋ። Number 11, easy. Easy. Easy ድማ ቀሊል ማለት እዩ። እዚኣ ሕጂ ብዙሕ synonyms ወይ ድማ ንዓ ዝመስል ቃላት መተካእታ ዝኾንዋ ቃላት ኣለዋ። ገለ ካብኦም simple. Simple. Simple ልክዕ ከም easy ቀሊል ማለት እዩ። Straightforward. Straightforward ከዓ ዝኾነ ትኽብትኽ ዝግበር ነገር ወይ ሕልኽላኽ ዘይብሉ ነገር straightforward ንብሎ። ስለዚ ብኻልእ ኣዘራርባ easy ወይ ቀሊል ንኽንብል ኢና። ሳልሳይ basic። Basic ቀሊል ወይ መሰረታዊ ማለት እዩ። ቤሲክ ቃል ብቃሉ መሰረታዊ ማለት እዩ። ግን ዝኾነ መሰረታዊ ክንብል ከለና ኣብቲ መጀመርያ ለቨል ወይ ኣብ መጀመርያ ደረጃ ዘሎ ስለዝኾነ ቅልል ዝበለ ነገር እዩ። ናይ መወዳእታ uncomplicatedን፣ uncomplicatedን። ኮምፕሊኬትድ ሕልኽልኽ ዝበለ ወይ ጥንግናግ ዝበዝሖ ነገር እዩ። Uncomplicated ድማ ሕልኽልኽ ዘይብሉ ወይ ጥንግናግ ዘይብሉ። ብኻልእ ኣዘራርባ ሕጂ እውን ናብታ ኢዚ ተመሊስና ኣለና። ሶ ኩለን ዘን ቃላት ተጠቒምና ኢዚ መተካእታ ክንገብረላ ንኽእል ኢና። For example, these instructions are easy to follow. These instructions are easy to follow. እዚ ሓበሬታ እዚ ክትከታተሎ ወይ ክትስዕቦ ቀሊል እዩ ንብል ኣለና። ኩለን ዘን ኣቐዲመ ገሊፀየን ዝፀናሕኩ ቃላት ድማ ኣብዛ ቦታ እዚኣ ክኣትዋ ክእላ እየን፣ ነታ ኢዚ ተኪኤን። ሕጂ እውን ተመሳሳሊ 5 ሰከንድ ክህበኩም እየ። ኣብታ ኢዚ ዘላታ simple፣ straightforward፣ basic ወይ uncomplicated እቲኹም በልዋ። Word number 12, nice. Nice. ዝኾነ ዓይነት ጥዑይ ዓይነት ሰብ ወይ ሕያዋይ ንብሎ ሰብ ናይስ ኢልና ንገልጾ። ነዚኣ ተመሳሰልቲ ክኾና ዝኽእላ ክልተ ቃላት ድማ kind ወይ እውን friendly እየን። Kind and friendly. Kind ተመሳሳሊ ሕያዋይ ዝብል ትርጉም ኣለዎ። Friendly ድማ ከምዚ ተመሓዛዊ ወይ ሕዉስ ዓይነት ሰብ friendly ኢልና ንጽውዖ። መብዛሕትኡ ግዜ እዘን ክልተ ብጣዕሚ ተመሳሰልቲ ቃላት ኣለዋ፣ ንሰባት ክንገልጽ ድማ ንጥቀመለን። For example, she is a very nice person. She is a very nice person. ብጣዕሚ ጥዕይቲ ወይ ሕያወይቲ ዓይነት ሰብ እያ ክንብል ማለት እዩ። ስለዚ እታ kind ወይ እውን እታ friendly ዝብላ ቃላት ኣብዛ ቦታ ተኪእኹም በልወን። Word number 13, tired. Tired. Tired ድማ ምድካም ማለት እዩ። እዚኣ ዝመስላ ቃላት ድማ exhausted፣ fatigued ወይ እውን sleepy። Exhausted ብጣዕሚ ምድካም ማለት እዩ። ቁሩብ ትርር ትብል ካብታ tired፣ ግን ተመሳሳሊ ትርጉም ኣለዋ። Fatigued እውን ከምኡ ምድካም እዩ። Sleepy ከዓ ከምዚ ድቃስ መፂካ ዓይነት እንተኾይኑ sleepy ኢልካ ክትገልፆ ትኽእል። ስለዚ ናብታ ምድካም ትብል ቀንዲ ቃል ንመፅእ ኣለና ትርጉማ። For example, after a long day at work, I am tired. After a long day at work, I am tired. ድሕሪ ነዊሕ መዓልቲ ብስራሕ ደኺመ ኣለኹ። I am tired. ተመሳሳሊ fatigued፣ sleepy ወይ እውን exhausted ድማ ኣብዚኣ ኣቲና ክንጥቀመለን ንኽእል ኢና። ሕጂ እውን 5 ሰከንድ ክህበኩም እየ፣ ኣብኣ ኣቲኹም ክትብልኦ ፈትኑ። Word number 14, strong. Strong. Strong ድማ ሓያል ወይ ተሪር ንኽንብል ኢና strong ንብል። እዚኣ ዝመስላ ቃላት ድማ powerful፣ sturdy፣ tough ወይ እውን resilient። ቀዳመይቲ powerful። Powerful ብጣዕሚ ሓያል ወይ ኣዝዩ ሓያል ነገር powerful ኢና ንፅውዖ። ስለዚ ምስታ strong እመሳሰላ እየን ወይ ተመሳሳሊ ትርጉም ኣለወን። ካልኣይቲ sturdy። Sturdy። Sturdy ንብሎ ነገር ዝኾነ ተሪር ወይ ብቐሊሉ ደይስበርን ደይጉዳእን ነገር sturdy ንብሎ። ስለዚ ምስታ strong ድኸይድ ትርጉም ኣለወን። እታ ናይ መወዳእታ ከዓ resilient። Resilient ከዓ ፀዋር ማለት እዩ። ስለዚ ናብታ ሓያል ብጣዕሚ ተመሳሳሊ ትርጉም ኣለዋ። ሓንቲ ኤግዛምፕል ንርአ። He has very strong arms from lifting weights. He has very strong arms from lifting weights. ሓፂን ብምልዓል ብጣዕሚ ሓያል ኣእዳው ኣለዎ ንብል ኣለና። እታ strong ሕጂ ነታ ሓያል ተኪኣ ኣትያ ኣላ። ስለዚ ዝኾነት ካብዘን ኣርባዕተ ቃላት ኣብታ strong ትብል ቦታ ብምእታው ተመሳሳሊ ትርጉሙ ሰንተንስ ክንሰርሕ ንኽእል። ስለዚ 5 ሰከንድ ክህበኩም እየ፣ ንስኹም ድማ ሓንቲ ካብዘን ኣርባዕተ ቃላት እቲኹም ክትብልዋ ፈትኑ። ናይ መወዳእታ ቁፅሪ 15 ድማ interesting እያ። Interesting። Interesting ማለት መሳጢ ማለት እዩ። ንዓ ዝመስላ ቃላት ከዓ engaging፣ fascinating ወላ እውን entertaining። Engaging፣ fascinating and entertaining። Engaging ከምዚ ኣሳታፊ ዝኾነ ነገር ወይ ዝኾነ ክትሳተፍ ድዕድመካ engaging ንብሎ። እዚ ድማ መሳጢ እዩ። ስለዚ ምስታ interesting ትብል ቃል ተመሳሲለን ወይ ጎኒ ጎኒ ክኸዳ ይኽእላ እየን። Fascinating፣ fascinating፣ fascinating ከማን ተመሳሳሊ መሳጢ ማለት እዩ። ምስ interesting ተመሳሳሊ ትርጉም ኣለወን። ናይ መወዳእታ entertaining። Entertaining። Entertaining ከዓ ሰሓቢ ወይ ኣዘናጋዒ ነገር እዩ። Entertaining ንብሎ። ስለዚ ምስታ interesting ተመሳሳሊ ትርጉም ኣለወን። ሓንቲ ኤግዛምፕል ንርአ። The book was interesting. The book was interesting. እታ መጽሓፍ መሳጢት ነይራ። ሕጂ እውን engaging፣ fascinating ወላ እውን entertaining ኣብዛ ቦታ እዚኣ ተኪኤን ኣትየን ተመሳሳሊ ትርጉም ክህባ ይኽእላ እየን። ሕጂ እውን 5 ሰከንድ ክህበኩም እየ። ሓንቲ ካብዚአን እቲኹም ክትብልዋ ፈትኑ። ኦኬ፣ ሶ ናይ ሎማዓንቲ 15 ቃላትና እዚኤን እየን ነይረን። እዘን ቃላት እዚኤን ኩሉ ሻዕ ደጋጊምና ክንጥቀመለን በዞም መተካእታ ብምጥቃም እንግሊሽና ዝበርትዐን ወይ ዝነጸረን ከነምስሎ ንኽእል ኢና። ናይ ሎሚ መደብና እዚኣ ነይራ። Thank you for watching. Don't forget to like, share, and subscribe. I'll see you in the next video.